ሃለው ቲክቶክ ወይ ከዓ ጠቕጦቕ እንታይ ይበሃል ኣሎ ብዙሕ ፅቡቕ ኣይስምዐን ኢኻ ቁሪ በረድ ማይ ንፋስ ቫይረስ ብዙሕ ሰብ ይሓመም ኣሎ ካልእ እንታይ ይበሃል ኣሎ ብዙሓት ኤርትራውያን ካብ ኣዲስ ኣበባ ካብ ትግራይ ይጨውይዎም ኣለዉ ንኤርትራ ኸዱ ኣለዉ ተጠንቀቑ ብፍላይ ቶም ብርጌድና ሓመዱ ጥንቅቕ በሉ እምበር ሻዕብያ ገንዘብ ኣለዎም ገንዘብ ከፊሎም ካብ ዝኾኑ ቦታ ክወስድኹም ይኽእሉ እዮም ወይ ኣብ ዘለኹሞ ገለ ገይሮም ቆስልኹም ይኽእሉ እዮም ስርሖም እዩ ብኸምኡ ኢልና ከዓ ቀደም እንታይ ኢልና ካብ ሻዕብያ ረሓቑ ናብ ሻዕብያ ዝኸይዱ ድምፂ ሓፋሻይ ዝስምዑ ዝበልና ብኸምኡ ኢና ኤኒዌይ እቲ ኮይኑ ኣብይኹም ረኺብኩማ ከዓ ይጭፍጭፈኩም ኣሎ ይቐኒልና ኢሳያስ ኣፈወርቂ እንድሕር ሓዳርኩም ዘይትገብሩ ኮንኩም ክጭፍጭፈኩም እዩ ካልእ እንታይ ኣሎ ሕጂ ከዓ ኢንተርቪው ክገብር እዩ ኢሳያስ ኣፈወርቂ እንታይ ይኽብል ፀሓፉለይ እባ እዘን ዝብለን ፍልጣት እየን ወያኔ እገዳ ኣሜሪካ ሲኣኤ ፀጊቦም ዘይጠፍኡልና ሃገር ኣምፂና እያ ጅግና ህዝቢ ኤርትራ እዛ ሃገር ከፊልና ኣላይና በቃ ንሰን እዩ ድብል ሲንጋፑር ገብራይና ኤርትራ ንሃንፅ ኣለና በቃ ካብኣ እንዳበለ 35 ዓመት ንሃንፅ ኣለና እንዳበለ ግን ዕድለኛ እዩ ሰብ ካብ ስዑ ይፅበዮ ይሰምዕዎም ኢራን ረኣይዎም ክሳብ ሕጂ 300 መይቶም ኣለዉ እይኹሞ ኢራን ኣይሃደሙን ኩሎም ሰራሕተኛ ዘሎ ዓብዪ ንእሽተይ ደገ ወፂ ብእምኒ ገዛ መኪና እንዳቃፀለ Weekend, can you shower? Okay. Shower, yes. Okay. Anyway, እቲ ኮይኑ እንታይ ከም ዝዛረብ ክንፈልጦ ኢና ክንሰምዖ ኢና ማለት እዩ ግን ፅቡቕ ኣይዛረበኒ ኣብዪ ኣሕመድ ከዓ ይቀራረብ ኣሎ ዓሰብ ክሕዛ እዩ ባፅዕ ኣስመራ ዜርካ ኤርትራ ናይ ኢትዮጵያ እያ ኣፋር ከዓ ተስዕዮም ኣለዉ ወያነ ከዓ ምስ ኢትዮጵያ እዮም ተጠንቀቑ ኤኒዌይ ሎሚ ቀዳሚ ፅቡቕ ቀዳም እንታይ እዋኑ ዕለት 10 ኮይኑ ቀንዲ ግን ኣብ ኣውሮፓ በረድ ቁሪ ማይ ንፋስ ምስኪናይ ድኻ ድኻ እንትኾንካ እታ ዝኽፍአት ኣብ ኣውሮፓ ቁሪ እያ እሞ ፅቡቕ መዓልቲ ሃፒ 2026 ኣብ ዘለኹሞ ሓንቲ ዝብለኩም ግን እዞም ኣብ ስደት ዘለኹም ኤርትራውያን ሃገርና ትብሉ ሃገር የብልኩምን መሬት ኣለኩም ሓመድ እምኒ ጎቦ ኣለኩም ሃገር ግን የብልኩምን በቃ ስደተኛ ኣብ ስደት ይኽመውት ወላ ኣነ ሽዑ ዕድለኛ ትኾንካ ግን ዓድኻ ትቕበር ከምኡ ገብሩ ኤርትራውያን ዓደይ ቆበሩ ንብሉ ገንዘብ ዘሊካ እዩ እንተዘይኮይኑ ንምለስ ኣይመስለንን ዕድል ኣይገበርናን መቸም ሞቻው ፅባሕ ይሓንሽ ይኸውን ኢየሱስ መልስ ብፍላይ ንዓይ
لومي أدليكا وأخلني يا هوسبيتال طعم ما يكونن معلت المرفق مدهنيت يا تهويقه يا anyway متشو بس ما بقول ما بس كلش هذا من راني أقويزا بمفلاتن بزي مفلاتن القبرنا حاجات كده فينا مجلس لومينا ندليكا نرقمات أطفايم يا سسعات هبطانات بعلقسات يا دكاس كل يومنا اسمنا عخان خدد ولا حنتي بلنا بقولك انت يشقر يسوس انت عانيت فورم لا خلتك حياوي يشقر كان يحالفلو يا متى صباح يحال شخون maybe tomorrow is better than today